ሰላማት፣ ከመይ ትኾኑ? ከመይ ቀኒኹም? ደሓን ዲኹም? ሎሚ እውን ከምቲ ልሙድ ኣብዚ ማሕበራዊ ሚድያ ኣዘራረብቲ ዝኾኑ ዛዕባታት ክንርኢ ኢና። ሲንግልካ ሰብ ሓዳርካ ስማዕ። እሺ፣ ከምኡ እውን ብዛዕባ ምግበይ ሃይለ ኣብዚ ማሕበራዊ ሚድያ ኣዘራራቢ ዝኾነ ጉዳይ። መኸተና ሕገ መንግስታዊ መብትና ይከበር እዩ፣ ናይ ሃገር ይኹን ናይ ክልል። መኸተና ጉጉይ ብዝኾነ ፖሊሲ ህዝብና መሬትና ተፈናቒሉ ኣሎ። እሺ፣ ከምኡ እውን ንዓኹም ከዘናግዑን ክህድሱን ዝኽእሉ ቪድዮታት ተዘጋጅዮም እኔው። ኣትን ገንዘብና ርኢኽን ማለት እዩ። ልክዕ ምስ ረኣኹኻ እየ ልበይ ስንጥቕ ኢልካ ትብላ ሰባት ማለት እዩ። ዋላ ሽንጥሮ ይኾን። ሰበር ዜና፣ እዋናውን ወቕታውን መግለጺ። ትማሊ ኣብ ዝተፈጠረ መሬት ምንቅጥቃጥ ንፈጣሪኻ። እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ፣ እሺ። እሺ፣ ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻእኩም ዶርና ዝፍቕር ዝኾነ ቻናል። እስቲ ቅድሚ ቪድዮ ምጅማርና፣ ነዛ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሸር፣ ላይክ ብምግባር ድጋፍኩም ኣይፈለየና። ሌትስ ጎ። ይህንን ቪዲዮ ብለህ ለቀቅ። እሺ ቤተሰብ፣ እስቲ ከም መእተዊ ክኾነና ብጓል ዘርኣብሩኽ ንጀምር። ሓቂ ዘረባ ንስኺ ሰሓቂ ኢኻ ክበጃ ህልናኪ። ምሳኻ ከጸብቐልኪ ማለት እዩ። ናይ ባቂ ከቢድ ከምኡ ብለክ ጅንጀና፣ ዝክሬ ዶ? ከቢድ ጅንጀና እዩ እኒአ። ንዑ እንዲ ሲል ከምኡ ብለክ ዝክሬ ዶ? ካዕ ትብለኒ ኢለስ ኣስናነይ ቆሪረ። ኦ፣ ግን ብዙሕ ገየጸጽ ኣይትበል፣ ከቢድ እዩ። ኣይጸብቐልኪ። እያ። ገና ሓንቲ ደቂቃ ጽቡቕ ኳዕናስ ናብ ጸርፊ ትኣቱ። እንታይ ማለት እዩ ወዲ? ከምኡ ኢና ተይዋ፣ ኩሉ ሻዕ ጥዑም እኮ የለን። ኣጥዕም እንዳበልካ እዩ ጽቡቕ። ፍቕሪ እኮ ከምኡ እዩ ጥዑም። ከምዚ ኣብ ማእኸል እንዳእተኻ እዩ ጽቡቕ። ኣጌን። እንታይ በልካ ጽምዶ? እንታይ በልካ ጽምዶ? ኣታ ካይተጻምዶ ከሎ ንሕና ተጻሚድና ነርና ቅድሚ እዩ። ኣይተእትዉና እንዶ። ጽምዶ ሕጂ እንዲ። ሓቂ ንገር እየ ምስኪ። ጽምዶ ከይተጀመረት ንሕና ተጻሚድና ነርና እዮም። ጸኒሑ ኢና። ብኸቢድ እዩ ዘሽኮርምማ ዘሎ። ብኸቢድ እዩ ዘሽኮርምማ ዘሎ። ጽምዶ ብና። ባህል እምቦ ሕክያታት ኢና። ሕክያታት ኢና ፍኪር። ብጣዕሚ ቤቢ ስምዐኒ። ቅዱስ ሚካኤል ቤቢ። ይመስል ይብልካ ኣሎ። ናብዚኣ እንታይ ሓሳብ ኣለካ? ቅዱስ እሳ ሚካኤል። ኣይተኻእለትን። እሳ ኣይተኻእለትን ምምጓስ። ቅዱስ ሚካኤል ሳብዚ ይኽለይ ዋ። ኢሎምኻ ኣነ ኣይኮንኩን። እወ ግን ነቶም ጻድቃናት ጥራሕ ዝረአዮም፣ ነቶም ሓጢኣን ኣይረአዮም። እዚኣ ሕጂ ድምፂ ጥራሕ ትሰምዕ ዘላ። ዋ፣ ቅዱስ ሚካኤል ዝመስል ተብልኩም እሞ ንዓ ሃቡና ሓራይ። ቅዱስ ሚካኤል ዝመስል ቆልዓ ከዓ ክትወልደልኩም። እዎ፣ ጽቡቕ እኮ ኢኻ እሞ። ምጽባቕ ደኣ። ናይ ብሓቂ። መልክዕ ሓጼ ኣይሰትዩን ኢለ እምበር። ኣብሩኽ፣ ኣያ ዘርኣብሩኽ ፈቒዶምለይ እዮም። ንስኹም ጥራሕ ኢኹም ተሪፍኩም ዘለኹም ሕጂ። ህዝቢ፣ ቤተሰብ ኢኹም ቀሪኹም። ባቢስ ንቤቢ ኣፋሊጥኒ። ያ፣ ናይ ብሓቂ ሪኢኹም ዶ? ህዝቢ ተሓወሱ ኢኻ ጽቡቕ። ስለዚ ፍቐዱልና እሞ ሓዲኡ ክንገብር። ጋይስ። ደቅኖ፣ መረቕዎም፣ ፍቐድሎም እስቲ። ሙሉእ ይኹን። ኣይመስለኩምን ኣብዚ። ሰበር ዜና፣ እዋናውን ወቕታውን መግለጺ። ትማሊ ኣብ ዝተፈጠረ መሬት ምንቅጥቃጥ ንፈጣሪኻ ካብ ምግዳፍ እቲ እንኮ መማረጺ እሱ እዩ። ተለኾነ ተቆርመመ፣ ተሸርመመ፣ ሃምዚ ኾነ ካብ ምርዓድን ምሽባርን ወጻኢ ጠብ ትብል እንኮ መልእኽቲ እውን ከተሕልፍ የርአናይ ክብላ ማማ ሓዳስ ገሊጸን። ቅድሚ ሕዚ እውን ወርሒ ጠፍአት፣ መብራህቲ ጠፍአት እናበልኹም ነይርኩም ኢኹም። ግብተል እንታይ ዶ ኮይንና ኢና? ተመስገን ክብላ። ከምዚ ዓይነት ወግዒ ክሰምዓ ተለዋ ማማ ሓዳስ ዛኢደ ነብዛ ገይረን ከም ሞዴል ፍንጃል ግብተል እንታይ ደሞ እዩ ልበላ ሓሳን ገሊጸን። ኣብ መወዳእታ እቲ እንኮ መልእኽቲ ህፃን ህም ህፃን፣ መንእሰይ ህም መንእሰይ፣ ዓብዪ ህም ዓብዪ፣ ኣብዚ ኸዚ ሰዓት ንኽትጭነቐሉ ግዜ እንኮ ግዜ ወይ ድማ መልክዐኛ ግዜ እዩ ተበልና ምግናን የኾነ። ነገር ግና ግዜ እኳ እንታይ ገይርዋ ንወሎ ተመስገን ንበል ክብላ ሓሳበን ገሊፀን። ሓሳበን ገሊፀን። ፅቡቕ ገይረን። ፅቡቕ ገይረን ኣይመስለኩም? ተመስገን ንበል ንፈጣሪ። ሓጢኣትና ንእሸን ይቅር ክብለልና ምእንትማ ተመስገን ንበል። ኣሜን እስቲ በሉ ደቅኖ። ኣሜን። ኣሜን በሉ። ኣሜን። ኣሜን በሉ። ኣሜን። እስቲ እንዳቐፀልና ዘለኩም ሓሳብ ሕዚ እውን ኣብ ኮመንት እናቐመጥኩም ደቅኖ። እዚ ነገር እዚ ብጓል መልክዕ እኒኦ ማለት ኣይኮነን፣ ግን ኣብ ወዲ እንድዒ ብጣዕሚ እዩ። ኣነ እንድዒ ይኸደ ኢሎ ለዓኒ ማድያት ልበኪ ወዲ እና ቅርሺ ወዲ ስኢኑ ምርኣይ እንድዒ ኣጓላት ኣብ ጥራሕ ጅባና ለለና ኮንፊደንስ ካብ ባዕሊ ጀሚሩ ማለት እዩ። ብጣዕሚ እንትን እያ። ወዲ ግን ወዲ ይስኣን ማርያም ውይ። ኣነ ካልእ ትብል እዩ መሲልኒ ነይሩ። ከምዚ ኢልክ ተሓዚንክ ፅቡቕ ደሓን ትኽክል እያ። ባይዘ ኣነ ከምዚ ክትብል ኢለ ካልእ ኢኻ ክትብል ተፀቢቕኪ። ከምዚ ኢልክ እንድሕር ሓሲብኪ ፅቡቕ ኣለኽና ጓላት። ትኽክል። ጓል ችግር የብላን። ወዲ ግን ቅርሺ ክስእን የብሉን። ኣይመስለኩም? ምንታይ ዝበሃል ግርማ ሞገስ እዩ ዝወርድ። ሰብኣይ ቅድሚ ቅርሺ ተልይዎ እዩ ግርማ ሞገስ ስለ ዝውስኽ። ኣይመስለኩም እንደቁኖ? እና ደቂ ተባዕትዮ ቅርሺ ክስእን የብሎምን። ቅርሺ ክንስእን የብልናን። ኣይመስለኩም ደቅኖ? እስቲ ንቕፅል። ኣታ የወደዋ ሰብ ፈቐዶ ቤተክርስትያን ምንቅጥቃጥ ላተባህለ መሬት። ግዜ ይውሎ ትማሊ ትርለኻ ምሕረት የውርደልና ይውሎ ሰብ ምጽኣት ቀሪቡ ትርለኻ መሬት ላተንቀጥቀጠ ሓዲሩስ እስኻ ውዚ ትጭልጥ ኣለኻ። ሰው ኣዲስ ተተለ ወድ። ናምንታይ ምንቅጥቃጥ? የላ ተንቀጥቀጠ ዲ ሓዲሩ ሙሉ ለይቲ። ኣብ ቢሮና ኣይተንቀጥቀጠ። ኣበይ ዲኻ ነይርካ? ኣብ እንዳስዋ። እሞ ወይ ተንቀጥቀጠ። እቲ እንዳስዋ ቢሮ እዩ ዘይተንቀጥቀጠ ብሮ። በዓለገ፣ ነውራም በዓለገ። እንታይ ተፈለየ ታሪክ ከይፍጠር እዩ? ዝተፈለየ ታሪክ እንታይ ከይፍጠር እዩ? ንሕና ተላሚና ኢና። ግን ኣይተቐልዱ ደቅኖ። ዓደብ ግበሩ ደቅኖ። ክንደይ ምሕረት የውርደና ማለትሲ፣ ከምዚ ዓይነት ትብሉ ዘለኹም ሰባት ኣደብ ግበሩ። ኣደብ ግበሩ። ኣይመስለኩምን ደቅኖ? እዛ ቪድዮ ናይ ሰብ ሓዳር እሞ ርኣይዋ፣ ብፍላይ ንንኣሽቱ መንእሰያት መልእኽቲ ዝበልክዎ ክሕልፍ እየ። ዘይቀልዓለም የዕንተይ እውን ዘዋር እዩ ነይሩ። እዋ። ተረዲእኻኒ? ሕጂ ንሳ ኮላስ ካልእ ከዓ ነይራ ህንያ። ኣብዚ እወ፣ ኣስማትን ምጥቃስ ኣይድልን። እወ። ንሳ ኮላ ከዓ ካልእ ነይራ ህንያ። እታ ሰለስተ ኣርባዕተ ስትሕዝ ኢኻ። ኣርባዕተ። ሳልሰይቲ። ራብዓተ፣ ርእስማ። ሕጂ፣ ናብ ከምኡ፣ ናብ ቁም ነገር ገለ ከዓ ትሓስብ እንዲኻ፣ መንጎ ከምኡ ኢልካ ክትነብር ኣይትኽእልን እወ። ኢኻ። ሕጂ ከምኡ እንዳበልኩ ከለኹ፣ እታ ካብ ዓሰብ ዝመጻኹ እዋን፣ እታ ሽዑ ዝተላለኽዋ ጓል፣ እሳ እያ ቁሩብ ሓንጎለይ ስርቕ ኣቢላ፣ ንዓ እንተ ዘይረክብ ነይረ፣ ንዓዲ ሰጉዶ መምርሓኹ ነይረ። እታ ሽዑ ቢልያ ነበርኩ፣ ዋላ ሕጂ ኣጋጣሚ ፍለጥ እየ እዋ፣ ነግረ፣ ጓል ኣኽርያ እያ ነይራ። እዋ። ኣብ ክንዲ ንዓዲ ሰጉዶ ንኣኽርያ ሽፍቲ ከጥዕም እዋ። ኣኽርያ ምሴ ከዓ ናይ ከተማ ነይራ፣ ንዓ ምስታ ናይ ከተማ ከዓ የዕሊለ ኸይድ ገለ። ኣኽርያ ነይራትካ፣ መሊስካ ናይ ከተማ ነይራትካ። እወ። ሕጂ ናይ ዓዲ እንዳመራረጽካ እንዲኻ ናይ ትኸይድ፣ ናይ ከተማ። ኣስመራ ነገር ዶ ጠፊእካ? ከምዚ ክትሰምዕዎ ዝጸናሕኩም ሕሉፍ ህይወት እዩ ዝዛረብ ዘሎ። ምሉእ ትሕዝቶ እውን ኣብቲ ናይ ሄምፓስ ኢንተርቴይንመንት ኣቲኹም ክትርእይዎ ትኽእሉ ኢኹም። ብፍላይ ንመንእሰያት ከሕልፎ ዝደሊ መልእኽቲ ግን ኣብ ህይወት ገለ ነገራት ዕድመ እንዳወሰካ ምስ ከድካ ዝርዳእካ ነገር ኣሎ። ንኣብነት ኣነ ቅድሚ 10 ዓመት ገለ ኢንተርቪው ሰሚዐዮ ነይረ ተዝኸውን፣ ባ ኣንበሳ እዩ፣ ጅግና እዩ፣ ከመይ ዓይነት ወዲ እዩ ወዲ ንኣርባዕተ ደቂ ኣንስትዮ ከምዚ ኣፍቲ ኣፍቲ ይዘውር ነይሩ ኢለ ከም ፍሉይ ነገር ምወሰድክዎ ነይረ ማለት እዩ። ሕጂ ቁሩብ ምስቲ ዕድመ ኣረ ግደፍ። እንዳዓበኻ ክትከይድ ከለኻ ግን እንታይ እዩ ዝርዳእካ? እዚ ከምዚ ነገራት ጽቡቕ ኣብነት ከም ዘይኮነ፣ ካብቲኣ ናብቲኣ ምቅይያር፣ ምስ ዝተፈላለያ ደቂ ኣንስትዮ ምኻድ ጅግንነት ከም ዘይኮነ፣ ብፍላይ እዞም ንኣሽቱ መንእሰያት ማለት እዩ፣ ክትሓስብዎ ዘለኩም ነገር ሕጂ ከመይ ኢልኩም ነብስኹም ተዕብዩ፣ ከመይ ኢልኩም ብትምህርቲ ዝሓሽኩም ሰባት ትኾኑ፣ ብቁጠባ ብገንዘብ ከመይ ኢልኩም ዝሓሽኩም ትኾኑ፣ ብስፖርት ኣካላዊ ምንቅስቃስ ከመይ ኢልኩም ዝሓሽኩም ክትኮኑ፣ ገለ እዮም ክትሓስቡ ዘለኩም እምበር፣ ደድሕሪ ዝተፈላለያ ደቂ ኣንስትዮ ምኻድ ወላ ሓንቲ ረብሓ ዝበሃል ከም ዘይብሉ፣ ዕዉት ዝበሃል ሰብ ድማ ብዝተኻእለ መጠን ኣብ ነብሱ ዕቤት ዘተኩር ደኣ እምበር፣ ኣዋልድ ቀያይሩ ከም ፍሉይ ምዕባለ ከም ዘይኮነ፣ ኣዋልድ ምቅይያር ከም ፍሉይ ነገር ከም ዘይኮነ ክሕብረኩም ይፈቱ ማለት እዩ። ፕላስ እንታይ እዩ፣ ሰለስተ ኣርባዕተ ሰብ ሓዳር ገለ ኢንተርቪው ኣብዚ ቀረባ ግዜ ይርኢ ኣለኹ። መብዛሕትኦም ኣብ ልዕሊ ሓዳሮም ካልእ ወልዱ ከም ዝነበሩ ገለ እዮም ዝዛረቡ። ከም ጽቡቕ ኣብነት ማለት ከም ዜና ከም ሕሉፍ ህይወቶም ክንሰምዖ ንኽእል ኢና፣ ግን ከም ጽቡቕ ኣብነት ክንወስዶ የብልናን ክብል ይደሊ። ላይክ ኣይትረ ትኽክል። ባይዘወይ ብጣዕሚ ነሽነሽ ባይዘወይ ሓደ ሓደ ተቕርቦም ሓሳባት ብጣዕሚ ደስ ዝብሉ ሓሳባት እዮም እና እዚ ካብቲ ተናገርካዮም ሓሳባት ሓደ ደስ ዝብል ሓሳብ እዩ እና ጅግንነት ኣይኮነን። ሰለስተ ኣርባዕተ ኣንስቲ ምቕያር ሲ ምንም ተኣምር ጅግንነት ኣይኮነን። እዚ ውድቀት እዩ ደቁና፣ ውድቀት ድኽመት እዩ እና ትኽክል እዩ። እና ዘለኩም ሓሳብ ሕዚ እውን ኣብ ኮመንት ክትህቡ ትኽእሉ ኢኹም። ንቐጽል ደቅኖ። ኣቱም መኪና የብልኹም፣ ገዛ የብልኹም፣ ናይ ይልትብልዋ ጓል የብልኹም። ዋ፣ ብዛዕባ መሬት ምንቅጥቃጥ ትጭነቑ ሰባት ሲ ማለት እዩ። ዋ፣ ኣበይ ትኹም ይወፅዑ? ኣሕዋተይ፣ ንስኹም እኮ ድኻታት እኮ ኢኹም። እዛ ለላትኩም ኸዚ እዛ ልትርእዩላ ኣለኹም፣ እዚኣ እዛ ልትርእይዋ ኣለኹም ሞባይል እያ። እሳ ለተተወሰደት ትወሰድ። ብጃምላ ይወስደና። ዋ፣ ኣብ ምንታይ ኢኹም? ሃምሌቱ እንደይ ጨፍር እንደይ ቀጥቀጥ እንደ መሬት። ዋ፣ ኣብ ምንታይ ኢኹም መጻ? ኸዚ ዓፋር ማለት እዩ። ሃምሊሱ ድንስ እዩ ሓዲሩ። ኣነ ሓውኹም ለጥ። ዝኹላ ህዝቢ ጫው፣ ጫው፣ ጫው። ወይ እንትን ገሩ። ዘይትጽልዩ። ለፈጣሪ። መዲና ዓለም ኣቦይ። እታ ዓለም እዚኣ ፍትሕ ኢልኩም ኹድላ። ለፈጣሪኹም ወይ ተመለሱ ወይ ኣይትስግኡ። ምንም ነገር የብልኩም፣ ድኻታት ኢኹም። ተመሊስና፣ ቻው። ናብ እግዚኣብሔር መጽሓፍ። ኣይተረደኒ። ንእሽተን ሓሳብ ትጎድሎ እያ፣ ዝቆልዓ ኣተሓሳሳቢ ንእሽተን ይጎድሎ እዩ። ደቅኖ፣ ንእሽተን እስቲ ኣብ ኮመንት ኣርምዎ። ብጣዕሚ ናይ ኣተሓሳስባ ችግር እኒአዎ። ኣይመስለኩምን? ከቢድ ናይ ኣተሓሳስባ ችግር እኒአዎ ዝቆልዓ። ሰብ ሲ ግዴታ ቅርሺ ስለ ዘለዎ ድዩ ክፈርሕ ወይ ቅርሺ ስለ ዘይብሉ ድዩ? እታ ህይወት እኮ ሓደ እኮ እያ። ንቅርሺ ዘለዎና ንቅርሺ ዘይብሉ ሲ ምንም ኣይትፈላልን፣ ሓደ እያ። እና ህይወት ብቅርሺ ዝዕቀን ኣይኮነን፣ ህይወት ብገንዘብ ኣይዕቀንን። እና እዚ ቆልዓ ንእሽተይ ናይ ኣተሓሳስባ ችግር ኣለዎ እና ደሞ ቤተክርስትያን ኮይኑ እዮም ዘዋግዕ ዘሎ እና ንእሽተይ ኣብ ኮመንት ኣርምዎ ደቁና። ኣብ ኮመንት ንእሽተይ ምእራም የድልዮ እዚ ቆልዓ። እስቲ ንቐጽል። ኣትያ! የላኺንያ ኣትያ! ወይ ባቢ ወይ! ሰብኣይ ዓዊዱ፣ ሰብኣይ ዓዊዱ። ቶንካ! ኣይ! ቶንካ ትበቢ? ተንቀጥቂጡ። ኣይ ንበቢ። ተንቀጥቂጡ። ኣታ ተንቀጥቂጡ ትበቢ? መሬት ተንቀጥቂጡ። ታመን ግብር ኮይና። ወለዋይ። ወይ በቢ ወይ። ብዕሸል ዕድመ ክሞት ይደሊ? ታመን ግብር። ለማርያም። ንምንታይ? ጸሎት ንግበር። ኣይዋ፣ ከምዚ ጎበዝ። ከምዚ ጎበዝ። ጸሎት ንግበር የስማምዕ እዩ። ተዘይኮይኑ ግን፣ እዚ ዝረኣናዮ ቆልዓ ንእሽተን ናይ ኣተሓሳስባ ችግር ከቢድ እኒአዎና፣ ብጣዕሚ ሓገዝ ዘድልዮ ቆልዓ እዩ። እስቲ ንቐጽል። ብቤተሰብ ሽምግልና ክለኣኽ ተሎ ዝኾኖ፣ እዚ ቪድዮ ሓቢርና ንረእዮ። ሄሎ ኒጋ። ኒጋ? ብሮ፣ ከይፍ? ኧረ በጃ። እዚ ዒንዲ እንታይ ኢለ ወዲያው እውን ኣሎ በቃ። ኢለ ተሞቺኒ እኒኦ ብራዘር፣ ንስኻትኩም ኣሪግካ ግዛዕ ላበልኩም ሞራል ኢላ ሰበርኩምለይ። ኧረ ወጣት ኢኻ፣ ናበይ ክትኣርግ? ቴንሽን ላገበርኩም ትማሊ 100,000 ሊኦም ካርታ። ንሓማ መስመር ኣትያትኒ እያ ኒጋ ዋይ፣ ጽናሕማ ጽናሕ። ሄሎ። ሄሎ። ወይ ቢቦይ፣ ኣብ ከባቢ እየ እኒአኹ። ከሪኽ ቤቢ። መኪናማ ወርኒያ፣ ግን ንስኻ የለኻይን ኢኻ። ናይ፣ ናይ፣ ኣብታ መኪና እኒኻ እኔ። ታማ ኮይኑ እንዳ ፋዘሩ ልኢኽለይ ባዕሉ ዘይመጽእ። ፋዘሩ ልኢኽለይ። ኦኬ፣ ግን ሽፌሩ ዋላ ክኾን ይኽእል እዩ። ኣይ፣ ሽፌሩ ይኾን ይኽእል። ሽፌሩ ክኾን ይኽእል እዩ። ጽቡቕ ሞራል ኣለኪ። ሰላም ዶ ጽቡቕ ፋዘር? ሞራል ኣለኪ። እንታይ ፋዘር? ውይ፣ ይቅርታ ፋዘረይ። ኣይ፣ ሽፌሩ ድማ ትኾኑ ይቅርታ። እንታይ ሽፌር? ኣነ ሽፌር ምስ ባዕለ ተለኺ ኣርባዕተ ሽፌራት እዮም ናየ። ኦኬ፣ ኣብ ውሽጢ ድዩ እኒኦ? ኣብ ውሽጢ መኪና ድዩ ማን እዩ? ኖ፣ ኖ፣ ኣነ ባዕለይ እየ ናብ ወለድኺ ሽማግለ ልኢኸ። ኢንጆይ ንገብር ሓደ ሓደ ነገር ናብዚ መርዓ እነዋግዕ ኢለ እኮ እየ ሽኮረይ። ዋይ፣ ተዋሪደ። ማለት ንስኹም ኢኹም ሽማግለ ሰዲድኩም ናብ ገዛ? ዋ። ኣነ መጨረሻ። ዋ፣ ይድብረኪ ድዩ? ኣነ እኮ መዓት ቀሺ ዝኾና ጓላት ትፈልጥ እየ። ናይ ማንኩም ዲኹም ንስኹም ንኣይ ሓቲትኩም? እዋ። እሶም? እዋ። ንገብሮ። እዋ፣ ኧረ ፋዘር። ጓል ዓበይቲ ኢለ ኢላኹም በይ ተኾንኩም ማያሱልኺ ሸናዕናዕ ትፍለኺ። ፋዘር ክገብረኩም ኣነ ንዓኹም። ኣነ እኮ ዳርጋ 30 እኮ እየ ገይረ እኒአኹ ተኾንኺ ደኣ። ንበተይ ሸናዕናዕ ኣይትበሊ። ዋይ፣ ደና ይቕርይኒ። ኣይ። በዓለገ፣ ነውራም በዓለገ። ብሓይሊ ትወስዳ ኢልካ? ይሐይሽ ከምኡ። ከምኡ ይሕሽ ኢልካ ኣቦ መን ኢኻ? እስቲ ዘለኩም ሓሳብ ሕዚ ግን ኣብ ኮመንት እንዳቐመጥኩም ደቁነና እንዳቐጸልና። ናዕታ ሌባ። ኦ ፖሊስ። ሌባ። ምን ሌባ? እስኻ ሌባ። ሌባ። ክሰርቕ ርኢኻኒ? ጨጉርኻ ዶ ይፍለጥለይ ጨልባብ? ሌባ። እሞ ጨጉረይ ንውስ ጨጉርኻ ዶ ይፍለጥለይ? እወ ሌባ። እሞ እዞም ኣብ ቢሮ ኮፍ ኢሎም ሱፎም ገይሮም V8 ገለ ዝኸዱ። ጨጉሪ ፍላጥ እሶም ከተኣኻትሎም። ኦ፣ ምስኦም ኣይተሓዘና ሌባ። ማንም ኣጥዑይ እያ። ናሕልፍ፣ ናሕልፍ። ከቢድ እዩ። ከቢድ እዩ ነገሩ። ከቢድ። ባይ ዘ ወይ፣ እቲ ነገር እዚ እኮ ካብ ርሑቕ ኣይኮነን ዝመጽእ። ወላዲኻ ለባዕሉ እኮ ጨጉሪ ተኒሕካ፣ "እስኻ ሌባ ኢኻ ትመስል፣ እስኻ ሌባ ኢኻ።" እንታይ ማለት እዩ ጨጉሪ ምንባሕ ምናምን ምናምን ዝብል ካብ ወላዲኻ እዩ ዝጅምር። እዚ ካብ ርሑቕ ኣይመጽን እና ባይ ዘ ወይ ኣነ ከምዚ ዓይነት ሓሳብ ብዙሕ እንትን ኣይብለኒ። ሰብ ብጨጉሩ ክግምቶ፣ ሰብ ብጨጉሩ ክንግምቶ ኣይብልና። ብጨጉሪ ክንግምቶ ኣይግበአናን፣ በለባበስኡ እውን ክንግምቶ ኣይግበአናን። ኣይመስለኩምን ደቅኖ? ሰብ እዚ ውሽጡ ልቦኑ ኣተሓሳስቡ ኢኻ ደኣ ክትምዝኖ ዝግበአካ እምበር፣ በተሓሳስቡ ኢኻ ክትምዝኖ ዝግበአካ ደኣ እምበር፣ ብጨጉሩ በከዳድኑ ሰብ ክምዘን ኣይግብኦን። ኣይመስለኩምን ደቅኖ? እስቲ ዘለኩም ሓሳብ ሕዙ እውን ኣብ ኮመንት ክትህቡ ትኽእሉ ኢኹምና እንዳቐጸልና። እስቲ ደቅኖ ክትፈትውዋ ኢኹም ኢለ ይሓስብ። ወዲ ድያ ጓል ምፍለያ ትኸብድ እያ ብጣዕሚ፣ ብጣዕሚ ትኸብድ እያ። እስቲ እዚ ቪድዮ ክጋብዘኩም። እንታይ እያ ደቅኖ? ወዲ ድዩ ጓል? ኣነ ኣይተረደኒ። ኧረ ነብሲ፣ ኧረ ነብሲ፣ ምልእ። ምንም ጎደለ ስጋሲ። 5 ሴንቲሜትር ንውሽጢ ኣቲኻ ኢኻ ዓጽሚ ተረኺብካ። ዓጽሚሲ 5 ሴንቲሜትር ንውሽጢ ኣቲኻ ኢኻ ትረኽቦ። ከምኡ ለስ ተረኺብካ ኢኻ እታ ዓጽሚ። ከቢድ እዩ ንምርካቡ እታ ዓጽሚ ኣብዚ። ከቢድ እዩ ነገሩ። እስቲ ንቕጽል። ኣትን ገንዘብና ርኢኽን ማለት እዩ። ልክዕ ምስ ረኣኹ ኸኣ ልበይ ስንጥቕ ኢልካ ትብላ ሰባት ማለት እዩ። ዋላ ሽንጥሮ ይኾን፣ ዋላ ገደል ማሚቶ ይኾን፣ ዋላ ገረግባ፣ ዋላ ተከዘ ይኾን፣ ዋላ ውሽጢ ዕሙቕ ኢልና ይኣቱ። ልብኽን ተሰጠቐማ። ናይና መልክዕ ርእይቶ ይኾን፣ ናይኽን ሕሸት ምኻል ኣይወይ። ሓሸውቲ። ሓሸውቲ። ከቢድ እዩ ናይ ኣጓላት ዝገብርዎ ከቢድ፣ ከቢድ፣ ከቢድ ነገር እዩ። ክደልያ ከለዋ ብፍላይ ዝኾነ ነገር ቅርሽኻ ክቕበላ ዝተምጽኦ ነገራት ከበድቲ እንድዮም። እስቲ ባይ ዘ ወይ እንዳቐጸልና። ጨጉረን ኣርተፊሻል፣ ንኣጓላት ሎሚ። ኣርተፊሻል፣ ኣጓላት ሎሚ። ኣርተፊሻል፣ ጥኦን ኣርተፊሻል፣ መቐመጨን ኣርተፊሻል። ኧረ ግደፍ። ኣታ መድኃኔዓለም ምሕረት ኩሉ ኣውርድ። ኣንሽቲ ብሱር ላብ ባምቡላ ይቐይራ ኣለዋ ካብ መዓልቲ ናብ መዓልቲ። በዓለገ፣ ነውራም በዓለገ። ሓቁ እዩ ግን ባይ ዘ ወይ ኣይሓሰወን። ብጣዕሚ ኣይሓሰወን። ናይ መቐመጫ ኣርተፊሻል ለመጽዩ። ናይ ጥኡ ረጁለኒ እንታይ እዩ ቀርዩ? ኩሉ ኣርተፊሻል ይኾን ኣለዋ እና ንሽን ኣርግዕ ኣብሎ። ኣርግዕ ኣብሎ ደቅኖ። ኣይመስለኩምን? ቀበሌ ብዙሕ ግዜ ብምምልላስ መከርኡ ዝበልዐ ቆልዓ። እስቲ እዚ ቪድዮ ሓቢርና ንርእዮ። ብራዘረይ፣ ብራዘረይ፣ ተኽላ ሰረዮ ገዚእኻያ። በዛ ኣንጎሎ ኪድ ኢልካስ ልዕሊ ምሰልካ ኣለትካ ድንኳን። ክንደይ እኳ ኣለዉ? 5 ቅርሺ። 10 ኸካ በጃኻ፣ እታ ናትካ ሃበኒ። እንታይ ድዩ? ውሰዶ፣ እንካ። ሓሙሽተ እንድዩ ዘትርፍ ዘሎ፣ እንታይ ደኣ? ኦ ብራዘር፣ ንዓ፣ ንዓ፣ ክላሰር ኢኻ በሊኻ። ክንደይ፣ ክንደይ? 10 ቅርሺ። ሽጋ። ክላሰር፣ ክላሰር፣ 10 ቅርሺ፣ 10 ቅርሺ፣ ክላሰር ኣላትክን፣ ክላሰር። ንዓ ብራዘር፣ ንዓ፣ ንዓ። A few moments later. ኮፒ ድዩ? ኮፒ ድዩ? መርሓባ። ክላሰር፣ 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 ኣሎ፣ ኣሎ፣ ኣሎ። ፋስነር ዲኻ ዶ? ፋስነር። ክላሰር፣ ፋስነር፣ ኣሎ፣ ኣሎ፣ ኣሎ። ፖስታ ተማልኣ ኣትላ። መርሓባ፣ መርሓባ። ፖስታ ተሊኣ ኣትላ። ፖስታ ኣሎ፣ ኣሎ። ውሰድ ኣላ። ኣቲኻ ይሕሽ እዎ፣ እንታይ ደኣ? ቀበሌ ተመላሊስካ እንድሕር ዘይሰኻ ኮይኑ ይሕሽ። ኣፍሊጥካ እቲ ስራሕ ምኽፋት ይሕሽ። ጽቡቕ ሓሳብ እዩ። ካብዚ ኩሉ ኮለል ተመችኒ። ኣይጸላእኽዎን። ኣይመስለኩምን ደቅኖ። እስቲ ናብቲ ናይ መወዳእታ መደብ ክወስደኩም። ንሱ እውን ናይ ምግቢ ሓይለ ኣብዚ ማሕበራዊ ሚድያ ኣዘራረቢ ዝኾነ ጉዳይ ክጋብዘኩም። ሳላ እዚ ህዝቢ እዚ ወፂና። ሳላ እዚ ህዝቢ እዚ ወፂና። እዚ ትሪእዎ ዘለኹም ብምሉኡ ካብ ሽረ ጀሚሩ ክሳብ ተከዘ ግጥም ዝበለ መዓት ናይ መካናይዝድን ኮማንዶን ኣሃዱታት እየን ሓፂሮሞ ነይሮም። ናይ ኤርትራ ሰራዊትን ፒፒን ብሓደ። መን ይመስለኩም ብጥበብ የስግረና ነይሩ? ሓደ ግዜ ሲ ኣብቲ ርባ ተኸቢብና። ብዋልድባ እውን መፂና፣ ብክልቲኡ ተከዘ እውን መፂና፣ ብኣሎጌን እውን መፂና፣ ብፀለምቲ እውን መፂና፣ ኣብ ተከዘ ኣብታ ርባ ተኸቢብና። ሻው መድፍዕ ኣሎ፣ ኣውሮፕላን ኣለዋ፣ ኦልሞስት ኢደምክዎም እየ፣ ከጥፍኦም እየ ኢሉ ወሲኑ ከቢቡ። ድሕሪ መጨረሻ ተማኺርና ኣብኣ ዝነበርና ተጋደልቲ ኣለምሰገድ፣ ነጋሽ ዳኘው፣ ኣጋጣሚ ነጋሽ ኳሻው ተወጊኡ፣ ነጋሽ ሕሉፍ፣ ጸጋይ ማርክስ፣ ወርቂ ዓይኑ፣ ኢሳያስ ወልደጊዮርጊስ ኣጋጣሚ ሻው ምሳና ነይሩ። ተማኺርና እንታይ ንግበር ኢልና ተማኺርና። ወርቂ ዓይኑ እንታይ ኢልና ይመስለኩም? ሓደ ጸገም ብኣይ ወጪ ክሓርደልኩም እየ ጤል እሞ ከፍ ኢልና ንማኸር ኢልና ብሓንቲ ዝኾነት ሕርሻ ከፍ ኢልና ተማኺርና ክንወጽእ ኢና። ምናልባሽ ግን ዘይክንወጽእ እውን ንኽእል ኢና ገሌና። ሶ ዝወጽእ ምክንያቱ ንዘነበ ሻው ካሊእ ተልእኾ ሂብናዮ ብካሊእ ዳይረክሽን እዩ ነይሩ ብዕዳጋ ሕብረት ክወጽእ። ምክንያቱ ምስ ሰሜን ምዕራብ ኣመራርሓ ኮይኑ ካሊእ ተልእኾ ሂብናዮ፣ ንሕና ብካሊእ ኣቕጣጫ ኢና ዘኒሄና። ድሕሪ ተማኺርና ወርቂ ዓይኑ ባዕለይ ሓላፍነት ወሲደ ክጋብዘኩም ኢሉ ጋቢዝና ተማኺርና ንወፂና ኢሉ ንወፂና። ዝኾነ ፀገም ተገጢሙና ከዓ ናብ ህዝቢ ፅምብላ ነብሲ ወከፍ ገዛ ንብተን፣ ድሕሪ ምስ ህዝቢ ኮይና ክንዋጋእና ኢልና ወሲና። ምክንያቱ ብኩላ ኣንፈት ተኹሲ እያ። ድሕሪ ሓንታፅ ኣብዚ ይህልው እዮም ናይ ፅምብላ ምልሻ ክብሪ ይሃበልና። ኣይዞኹም ኢሎምና። ቆልዑ ፅምብላ እውን ኣይዞኹም ኢሎምና። ህዝቢ ፅምብላ እውን ኣለኹም ኣይዞኹም ኢሉና። ካብታ ኣርባ ተላዒልና ቀስ ብቀስ፣ ቀስ ብቀስ፣ ቀስ ብቀስ ብየማንናን ብፀጋምናን ፒቲኣርን ዙን ታንክታትን ኮማንዶን ኣሃዱታት እንዳሃለው ብመንጎ ድፍዖም ሓደ ሰብ ከየንጠብጠብና ወፂና ንዘናቑላ ኣቲና። ሳላ ህዝቢ ፅምብላ ኣብ ጎድና ዝነበረ እዩ። ከምኡ ኮይኑ እንታይ ዘምፅእ ዘለኹ እዚ ከባቢ እዚ ናይ ጅግንነትና፣ ናይ ፅንዓትና፣ ናይ ኣንብርከኽ ባህላይነትና፣ ናይ ተጋሩ ናይ እምቢታ ማእኸል እዩ ፅምብላ። ምሳኹም ኮይንና ኢና ነብዕል ዘለና። በዚ ኣጋጣሚ እዚዩ ንብምሉእኹም ህዝቢ ፅምብላ ክብሪ ይሃበለይ ክብል ስለ ዝደለኹ እየ። ዝተረፈ እሺ ቤተሰብ፣ ናይዚኣ መቐፀልታ ቪድዮ እኒኣና ክጋብዘኩም። መኸተና ሓደራ መኸተ ህዝቢ ትግራይ ግልፂ ዝኾነ ዕላማ ዘለዎ መኸተ እዩ፣ ፍሉጥ እዩ። መኸተና ሕገ መንግስታዊ መብትና ይከበር እዩ፣ ናይ ሃገር ይኹን ናይ ክልል። መኸተና ጉጉይ ብዝኾነ ፖሊሲ ህዝብና መሬትና ተፈናቒሉ ኣሎ። ሉዓላውነት ህዝቢ ትግራይ ናብ መረበቱ ናብ ስታትስ ኮ ኣንተ ይመለስ። ርትዕን ፍትሕን ንርከብ እዩ፣ ካሊእ የለን። እዚ ካሊእ ዝተፈለየ ምርምር የድልዮ። ብውግእ ጀሚርካ ብውግእ ዝውዳእ ነገር የለን። ተዋጊና ኢና ከም ህዝቢ። ሕዚ ናብ ሰላም ንመለስ። ሕጊ ይሃሉ፣ ፍትሒ ይሃሉ። ከም ህዝቢ ክንቅፅል ኣካል ናይቲ ሃገር ኮይንና ይኹን ቀፃሊ ዕድልና ክንውስን፣ ሕዚ እውን ንህዝቢ ትግራይ ከም ህዝቢ እውቅና ሂብኩም መብቱ ኣኽብሩልና። በቲ ኲናት ዝተጓሳቆለ ማሕበራዊ ኢኮኖሚ ኣብ ትግራይ ኣሎ። እዚ ናብ ቦትኡ ይመለስ እዩ። ካሊእ ሕቶ የብልናን። ንመዓራረ እዩ። ክንመዓራረ ከዓ ዕድል ይወሃበና እዩ። ውዕል ፕሪቶርያ ይፈፀም እዩ። እዚ ንምግባር ካሊእ ጓል መንገዲ ምውፃእ የድልዮ። ኣብ ጓል መንገዲ ኣትዮም ዕንክሊል ዝብሉ ዘለዉ ተማሂርና ዝብሉ ምሁራት፣ ኣብ ፖለቲካ ትግራይ ኣስተዋፅኦ ነይሩና ዝብሉ ኣካላት፣ ኣብ ውትድርና ኣስተዋፅኦ ነይሩና ዝብሉ ኣካላት እና ብዛዕባ ትግራይ የግድሰና እዩ ዝብሉ ኣካላት ኣብ ዝሃለዉ ይሃልዉ፣ ሕቶና ግልፂ እዩ። ፍትሒ፣ ርትዒ ንርከብ እዩ። እዚ ካሊእ ዝርዝር ትንተና ዘድልዮ። ንብሔራዊ ክብሩን መሰሉን ኣብ ታሪኽ ኣይተንበርክኸን እዚ ህዝቢ እዚ፣ ሕዚ እውን ተንበርኪኽና ኣይንቐርን። እቲ ጉዳይ ብሰላማዊ መንገዲ ይፈትሓ እዩ፣ ካሊእ የለን። ህዝብና ይመለስ፣ መሬትና ይመለስ። ሕጋዊ ፖለቲካዊ ስምምዕ ናይ ኢትዮጵያ ናይ ኢትዮጵያውያን ዋላ እንተኾንና ብሕጊ ግን ትግራይን ኢትዮጵያን ናብ ሰፊሕ ያው ሎካል ጥራሕ ኣይኮነን፣ ዓለም ሙሉእ ሰብሲቦም እዮም ጨፍጪፎምና ይፍለጥ እዩ። ስለዚ ናብ ሰላማዊ መንገዲ ይምፃእ። ድሕሪ እዚ ህዝቢ እዚ እውቅና ረኺቡ ከም ህዝቢ ክቕፅል ከሎ ከዓ ጉዳይና ብቐፃሊ ንርኢ። ኢትዮጵያውያንና ኣይበልናን። ምባልን ዘይምባልን ኣይኮነን ዘድልዮ። ንሕና ተጋሩ ኮይንና ኢና ኢትዮጵያውያን ንኸውን። መቐለ ንጎድኒ ገዲፍካ፣ ማይጨው ንጎድኒ ገዲፍካ፣ ኣኽሱም፣ ዓድዋ፣ ዓዲግራት ንጎድኒ ገዲፍካ፣ ኣብ ኣዲስ ኣበባ መኺርካ ትግራይ ክተመሓድር ኣይትኽእልን። ቤተሰብ፣ ከምቲ ዝሰማዕኹሞ ይመስል ናይ ምግበይ ሃይለ ቪድዮ። ዘለኩም ሓሳብ ኣብ ኮመንት ክትህቡ ትኽእሉ ኢኹም። እዚ ኢለ ደቅኖ ናይ ሎሚ ቪድዮና እዚ ይመስል ነይሩ። ብኻሊእ ቪድዮ እስካዕ ንራኸብ፣ በብዘለኹም ይመችኹም። እዚ ቪድዮ ዝተመችኩም ሳብስክራይብ ምግባር ኣይትረስዑ። ደቅኖ ይመችኹም። ሸር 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 ኣሰይ ሸር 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 ላይክ።